ቅድሚ ቴክኖሎጂ ምምጽኡ ዝኾነ ሓበሬታ ክህልወና እንከሎ ኣብ ወረቐት ኢና ንጽሕፎ ኣብቲ ዘድልየና ግዜ ኸዓ ከድና ሓበሬታ ካብቲ ወረቐት ብምንባብ ንጥቀመሉ ነርና ማለት እዩ። ሕጂ ምስ ምምጻእ ቴክኖሎጂ እዚ ተቐይሩ ኩሉ እቲ ሓበሬታ ብመንገዲ ዲጂታል መልክዑ ዝኽዘን ወይ ሴቭ ዝኸውን ዘሎ ማለት እዩ። እዚ ኸዓ እቲ ዴታ እንብሎ እዩ። ዴታ ክንብል ከለና ዝኾነ ሓበሬታ ክኸውን ይኽእል እዩ። ንኣብነት ቁጽሪ ቴሌፎን ናይ ሰብ ስምና ስም ኣቦና ወዘተ ዝኹሉ ዴታ እዩ ዝበሃል። ኣብዚ ግዜ እዚ ኸዓ ኣብ ዴታቤዝ እዩ ስቶር ዝኸውን ማለት ከም ትድበልኩም ምስ ምምጻእ ቴክኖሎጂ። ዴታቤዝ ማለት እንታይ ማለት እዩ? መኽዘን ናይ ዝተፈላለየ ዴታ ወይ ሓበሬታ ማለት እዩ። ሓደ ቤዝ ኮይኑ ሓደ ቦታ ብዙሕ ዴታ ወይ ሓበሬታ ክንረኽበሉ እንኽእል እዩ። ስለዚ ኣብዚ ትምህርቲ እዚ ብኸመይ ኢና ዴታ ንኽዝን ኸዚንና ኸዓ ከመይ ጌርና ኢዲት ንገብሮ ሞዲፋይ ንቐያይሮ ኢና ክንርኢ ማለት እዩ። መብዛሕትኡ ዌብሳይት ወይ ኣፕሊኬሽን ኣብዚ ግዜ እዚ ብድሕሪኡ ዴታቤዝ ኣሎ። ብድሕሪኡ ክብል ከለኹ እቲ ባክ ኤንድ ማለት እዩ። ዝኾነ ሓበሬታ ክንሰድድ ከለና ንኣብነት ኣብ ፌስቡክ ስእሊ ፖስት ክንገብር ላይክ ክንገብር ከለና ዝኹሉ ንገብሮ ንጥፈታት ኣብ ዴታቤዝ እዩ ስቶር ዝኸውን ማለት እዩ። ኣብቲ ዝደለናሉ ግዜ ኣቲና ኸዓ ንረኽቦ። ንኣብነት ሰብ ድሕር ላይክ ጌርልና ነይሩ ጽባሒቱ ድሕር ፌስቡክ ኣቲና ሎግኢን ጌርና እቲ ላይክ ኣብኡ ይድጸንሓና ኣይጠፍእን ምክንያቱ ስቶር ኮይኑ ስለ ዘሎ። ከምኡውን ስእልታት ፖስት ክንገብር እንከለና ስለዚ ነዚ ኩሉ ናይ ማሕበራዊ ሚድያ ይኹን ናይ ካልእ ንጥፈታት ዴታ ኣብ ዴታቤዝ እዩ ሴቭ ዝኸውን ማለት እዩ። ንኣብነት ሓንቲ ንብረት ብኦንላይን ክንገዝእ እንከለና እቶም ዝገዛእናሎም ንብረት ቶም ትካል ኣብቲ ናቶም ዌብሳይት ሓበሬታ ይመጾም ክስቶ ከምዚኣ ደኣ መሰለት ንኣብነት ማልያ እንተኾይና ቀያሕ ማልያ ላርጅ ወዘተ ዝብል ሓበሬታ መጾም። ሕጂ እዚ እንታይ ድኾን ደሎ ዴታ እዩ ድኾን ደሎ ሳይዝ ዓቐን ሕብሪ ወዘተ እዚ ብምሉኡ ኣካል ናይቲ ዴታ እንብሎ ኣብ ዴታቤዝ ከዓ ስቶር ይኸውን። ስለዚ ብኸመይ ዴታቤዝ ክሬት ንገብር ኢና ኣብዚ ትምህርቲ ክንርኢ። እዚ ዴታቤዝ እዚ ብመንገዲ ኤስኩኤል ዝበሃል ቋንቋ ኢና ክንመሃሮ። ኤስኩኤል እንታይ እዩ? ሓደ ቋንቋ መረዳድኢ ናይ ዴታቤዝ ማለት እዩ። እቲ ዴታቤዝ ከዓኒ ኣብ ማይ ኤስኩኤል ዝበሃል ሶፍትዌር ኢና የእቲና ማኒፕሌት ክንገብሮ ማለት። ስለዚ ማይ ኤስኩኤል ሓደ ሶፍትዌር ኮይኑ መቆጻጸሪ ናይ ዴታቤዝ እዩ። መስቲ ዴታቤዝ ንኽንዘራረብ ከዓኒ ሓደ ቋንቋ መረዳድኢ ከድልየና እዩ። ንሱ ኸዓ ኤስኩኤል ይበሃል ማለት። ስለዚ ኤስኩኤል ቋንቋ ብምጥቃም ኣብ ማይ ኤስኩኤል ሶፍትዌር ብኸመይ ዴታ ክሬት ንገብር ማኒፕሌት ንገብር ወዘተ ዝብል ትምህርቲ ኢና ክንርኢ። ካብ መጀመርያ ማለት ካብ ብኸመይ ዳውንሎድ ንገብሮ ነዚ ሶፍትዌር ጀሚሩ ክሳብ ብኸመይ ዝተፈላለየ ሪሌሽናል ዝኾነ ነንሕዶም ዝምድና ዘለዎም ከም ዝሪኦም ዘለና ቴብል ብምስራሕ ዴታቤዝ ንሰርሕ ኢና ክንርኢ። ስለዚ እዚ መባእታዊ ኮይኑ ኩሉ እቲ ብዛዕባ ዴታቤዝ ካብ መጀመርያ ክሳብ መወዳእታ ክንፈልጦ ዘለና ኢና ክንምሃር።